ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 12 ለካቲት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ምክትታልኩም ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ፕሬዚደንት ኢሳያስ ብምኽንያት ዝኽሪ ስርሒት ፈንቅል ኣብ ሓወልቲ ሰማእታት ጠዋለት ኣኽሊል ዕምባባ ኣንቢሩ። ኣብ ዞባ ማእከል ሸፈነ ክታበት ኣዴታትን ህጻናትን ልዕሊ 99 ሚእታዊት በጺሑ። ኣብ ንኡስ ዞባ እምና ሓይሊ ብቕዓት ተምሃሮ ንምሕያል ብውህደት ክስራሕ እዩ። ሃገራት ምዕራብ ንጉዳይ ዩክሬን ካልእ ኣንፈት የትሕዝኦ ከም ዘለዋ ሩስያ ወቒሳ። ኣብ ኤውሮጳ ተኸሲቱ ዘሎ ሕጽረት ጸዓት ከቢድ ማሕበረ ቁጠባዊ ጸገማት ፈጢሩ። መጠን ብርሰት ጫካታት ኣማዞን ኣብ ዝሓለፈ ወርሒ ጥሪ ብሓሙሽተ ዕጽፊ ወሲኹ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ብምኽንያት ዝኽሪ መበል 32 ዓመት ስርሒት ፈንቅል ሎሚ 12 ለካቲት ኣብ ሰዓታት ንግሆ ኣብ ሓወልቲ ሰማእታት ጠዋለት ኣኽሊል ዕምባባ ኣንቢሩ። ኣብቲ ኣጋጣሚ ሚኒስተራት፣ ኣዘዝቲ ሰራዊትን ሓለፍቲ ህግደፍን ዝርከብዎም ላዕለዎት ሰብ መዚ፣ ከምኡውን ነበርትን ነጋድያንን ብውሱን ቁጽሪ ተረኺቦም ነይሮም። እዚ ከምዚ ኢሉ እንከሎ፣ ወግዓዊ ጽምብል ዝኽሪ መበል 32 ዓመት ስርሒት ፈንቅል ሎሚ ካብ ሰዓት 4 ድሕሪ ቀትሪ ብኣገልግሎት ቴሌቪዥን ኤርትራ ብቐጥታ ክፍኖ እዩ። ፈንቅል ሕላገት ጅግንነት ወለዶታት ብዝብል ቴማ ዝካየድ ዘሎ ጽምብል መበል 32 ዓመት ዝኽሪ ስርሒት ፈንቅል ክሳዕ ጽባሕ ሰንበት 13 ለካቲት ብዝተፈላለየ ስፖርታዊ፣ ስነ ጥበባውን ካልእን መሰናድኦታት ክቕጽል እዩ። ብምኽንያት ዝኽሪ ስርሒት ፈንቅል ዝተወደበ ቻምፒዮን ፍርቂ ማራቶን ምብራቕ ኣፍሪቃ ትማሊ ከም ዝተኻየደ ዝዝከር እዩ። ኣብዚ ኣብ ናይ ደቂ ተባዕትዮ ኣትለታት ኤርትራ፣ ኢትዮጵያ፣ ሱዳን፣ ደቡብ ሱዳን፣ ታንዛንያን ዝተሳተፍዎ ውድድር፣ ኤርትራውያን ኣትለታት ብክልቲኡ ጾታ ዓወት ከም ዝተጎናጸፉ ዝዝከር እዩ። እዚ ከምዚ ኢሉ እንከሎ፣ ብምኽንያት ዝኽሪ መበል 32 ዓመት ስርሒት ፈንቅል ዝተዳለወ ስእላዊ ምርኢት ሎሚ ኣብ ከተማ ባጽዕ ብጠቕላሊ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ ተኸፊቱ። እቲ ስእላዊ ምርኢት ንስርሒት ፈንቅልን ኣብኡ ዝተፈጸመ ቅያን፣ መነባብሮ ህዝቢ ዞባ ሰሜናዊ ቀይሕ ባሕሪ፣ ሕርሻዊ ንጥፈታት፣ ከምኡውን ጸጋታት ባሕርን ዕቑር ጸጋታት ቱሪዝምን ዘጠቓለለ እዩ። እዚ ስእላዊ ምርኢት ክሳዕ ጽባሕ ሰንበት 13 ለካቲት ንህዝቢ ክፉት ኮይኑ ክቕጽል እዩ። ኣብ ዞባ ማእከል ሸፈነ ክታበት ኣዴታትን ህጻናትን ልዕሊ 99 ሚእታዊት ከም ዝበጽሐ ጨንፈር ሚኒስትሪ ጥዕና እቲ ዞባ ኣፍሊጡ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ዮናስ ኣብርሃም ከቕርቦ እዩ። ጨንፈር ሚኒስትሪ ጥዕና ዞባ ማእከል ብ10ን 11ን ለካቲት ኣብ ኣዳራሽ እምባሴራ ሆቴል ኣብ ዝገበሮ ርክብ፣ ኣብ 2021 ናይ ዘሰላሰሎም መደባት ገምጋም ኣካይዱ። ብመሰረት ዝቐረበ ጸብጻብ፣ ጥዕና ኣዴታትን ህጻናትን ንምውሓስ ናይ ዝተኻየደ መደባት ክታበት ሸፈነ 99.4 ሚእታዊት ከም ዝበጽሐ፣ ሕማም ዓሶ ናብ 0.05 ሚእታዊት ከም ዝወረደ፣ 97 ሚእታዊት ካብ ዓድታት እቲ ዞባ ኮም ዘማእከለ መደባት ጽሬት ኣከባቢ እኳ እንተሰላሰለ፣ ተጠቃምነቱ ግን 69 ሚእታዊት ከም ዝኾነ በሪሁ። ኣብቲ ሚኒስተር ጥዕና ኣሚና ኑር ሑሴንን ሓለፍቲ ትካላት ውድብ ሕቡራት ሃገራት ኣብ ኤርትራን ዝተሳተፉሉ ኣኼባ፣ ሓላፊ ጨንፈር ሚኒስትሪ ጥዕና ዞባ ማእከል ዶክተር ሙሉጌታ ሃይለ፣ ኣገልግሎት ጥዕና ናይ ቀዳምነታት ቀዳምነት ስለ ዝኾነ፣ ንምስፍሑን ንምምዕባሉን ብዝተኻየደ ጻዕሪ፣ ክሳብ ደረጃ ዓዲ ብምውራድ ናይ ኣሰልጠንቲ ስልጠና ከም ዝተዋህበን፣ ሓሓሊፎም ክረኣዩ ንዝጸንሑ ሃጓፋት መኣረምታ ከም ዝተገበረሎምን ሓቢሩ። ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ብግድኡ፣ ዝተዓመ ስራሕ መርኣያ ናይቲ ሚኒስትሪ ጥዕና ብሓፈሻ ዘካይዶ ዘሎ ኣድማዒ ስራሕ ምዃኑ ጠቒሱ፣ ኮቪድ-19 ንምግታእ ውሁድ ጥንቃቐ ኣብ ምግባር ጻዕርታቶም ክሕይሉ ብምዝኻር፣ ዝረአ ጸገማት ንምፍታሕ ጻዕርታት ቀጻሊ ከም ዝኾነ ገሊጹ። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደጊዮርጊስ ድማ፣ ኣብዚ ሒዝናዮ ዘለና ዓመት ሓፈሻዊ ዕቤት ኣገልግሎት ጥዕና ንምርግጋጽ ውሁድ ጻዕሪ ናይ ኩለን ትካላት ጥዕና ወሳኒ ምዃኑ ኣስሚሩሉ። ካብ ሚኒስትሪ ጥዕና ናብ ዝተላእከ ዕለታዊ ጸብጻብ ኮቪድ-19 ክንሰግር። ትማሊ ኣብ መመርመሪ ማእከላት ዞባታት ማእከልን ዓንሰባን ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም ድማ ሓደ ካብ መመርመሪ ማእከላት ዞባ ማእከል ኮይኑ ኣድራሽኡ ደቂ ሸሓይ፣ ሓደ ድማ ካብ መመርመሪ ማእከል ዕላ በርዕድ ዞባ ዓንሰባ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 11 ካብ ዞባ ማእከል፣ ሽዱሽተ ካብ ዞባ ጋሽ ባርካ፣ ሰለስተ ድማ ካብ ዞባ ዓንሰባ ብጠቕላላ 20 ዜጋታት ሓውዮም ተፋንዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 9662 በጺሑ ኣሎ። 9454 ካብዚኣቶም ሓውዮም ዝተፋነዉ፣ 102 ብሞት ዝተፈልዩ፣ 106 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 11 ለካቲት 2022። ቤት ጽሕፈት ሚኒስትሪ ትምህርቲ ንኡስ ዞባ እምኒ ሓይሊ ኣብ መስርሕ ምምሃርን ምስትምሃርን ዝረአ ጸገማት ብምቅላል ብቕዓቱ ንምሕያል ኣበርቲዑ ከም ዝሰርሕ ኣፍሊጡ። ወኪል ኤሪና ዘርኣይ ብርሃነ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ንኡስ ዞባ እምኒ ሓይሊ መስርሕ ምምሃርን ምስትምሃርን ብምሕያል ብቕዓት ተምሃሮ ክብ ንምባል ልዑል ኣተኩሮ ተዋሂቡ ክስራሕ ብ10 ለካቲት ኣብ ዝተገብረ ርክብ መዘኻኸሪ ቀሪቡ። ኣብቲ ኣብ 27 ትካላት ትምህርቲ ዝነጥፉ ርእሰ መምህራን፣ ሱፐርቫይዘራትን ሓለፍቲ ስነ ምምህርናን ዝተሳተፉሉ ርክብ፣ ጎኒ ጎኒ እቲ ኣብ ሃገራዊ መርመራታት ሻምናይን 11ን ክፍሊ ንዝሳተፉ ተምሃሮ ዝግበር ስሩዕ ትምህርታዊ ደገፍ፣ ኣብ ኩሉ ደረጃታት ንዝርከቡ ዝሓመቑ ተምሃሮ እውን ተመሳሳሊ ደገፍ ዝግበረሎም ኣገዳሲ ምዃኑ ተሓቢሩ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ ኣብ ዘቕረቦ ጸብጻብ፣ ኣብ ቀዳማይ ሰሚስተር ናይዚ ዓመት እዚ ጠቕላላ ካብ ዝተመዝገቡ 17,866 ተምሃሮ፣ እቶም 90 ሚእታዊት ከም ዝሓለፉ ብምግላጽ፣ ኣብ ዝሓለፈ ዓመታት ገኒኑ ዝነበረ መጠን ምቁራጽ እውን ከም ዝነከየ ኣረዲኡ። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ መሰረታዊ ትምህርቲ መምህር ተወልደ ኣብርሃም ብወገኑ፣ ሱፐርቫይዘራት ኣብ ዝገብርዎ ክትትልን ምቁጽጻርን ሰነዳት ተምሃሮ ብግቡእ ክተሓዝ ድፍኢት ክገብሩ፣ ከምኡ እውን ጎኒ ጎኒ እቲ ንጥፈታት መምህራንን ኣብያተ ትምህርትን ንምክትታል ዘካይድዎ ስራሕ፣ ብቕዓት ተምሃሮ ዝፍትሽን ዘመሓየሽን መደባት ብምስራዕ ምስ ርእሰ መምህራን ብውህደት ክሰርሑ ተላብዮም። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፈቓዱ ኣብ ዘስምዓቶ ቃል፣ ሓሓሊፉ ብተምሃሮ ዝረአ ጉድለት ዲሲፕሊን ብኣጋ ክእረም ብምዝኽኻር፣ ኣበርክቶ ህዝቢ ክብ ንምባል ብዕቱብ ከም ዝስራሕ ኣረጋጊጻ። ኣብቲ ንጥፈታት ነፍሲ ወከፍ ቤት ትምህርቲ ብዕምቀት ዝተገምገመሉ ኣኼባ፣ ርክባት ርእሰ መምህራን፣ መምህራንን ኮሚተ ወለድን ክሕይል፣ ምክትታል ትካላት ቅድመ ትምህርቲ ብሱፐርቫይዘራት ክትግበር፣ ዋሕዲ ሰደቓታት ፍታሕ ክናደየሉ፣ ናብ ብመኣዲ ትምህርቲ ዘይቀረቡ ቆልዑ ኣድህቦ ክግበረሎም፣ ከምኡ እውን መምህራን ብቕዓትን ተሳታፍነትን ተምሃሮ ዘመሓይሽ ኣገባባት ከተኣታትዉ ዝብል ርእይቶታት ቀሪቡ። ልዕሊ 3500 ኣባላት ዘለዎ ሃገራዊ ማሕበር ኣእምሮኣውን ምዕባለኣውን ስንክልና፣ ካብ 2010 ኣትሒዙ ኣፍልጦ ሕብረተሰብ ንምብራኽ ኣተባባዒ ስራሕ ይዓምም ኣሎ። ወኪል ኤሪና ዳንኤል ወልዱ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም። ኣፍልጦ ሕብረተሰብ ኣብ ኣእምሮኣውን ምዕባለኣውን ስንክልና ንምብራኽ ኣተባባዒ ስራሕ ከም እተዓመ ኣቦ መንበር ሃገራዊ ማሕበር ኣእምሮኣውን ምዕባለኣውን ስንክልና ሌተናል ኮሎኔል ብርሃነ ቦኽረጽዮን ገሊጹ። ንቕሓትን ኣፍልጦን ክብ ከነብል እዩ እቲ ዝዓበየ ስራሕና። ንቕሓትን ኣፍልጦን ሕብረተሰብ እንተ ደኣ ክብ ኢሉ፣ ኮማዊ ሰረት ክሕዝ እዩ። ኮማዊ ሰረት እንድሕር ሒዙ፣ እቲ በብእዋኑ ዘጋጥመና ብድሆታትን ሽግራትን ክፍታሕ ይኽእል እዩ ዝብል እምነት እዩ ዘለና። ክሳብ እዚ እዋን እዚ ነቲ ክብደት ናይቲ ስንክልና ብድንጋጸ ጥራይ እዩ ዝሕለፍ ዘሎ። ድንጋጸ ኣይኮነን፣ ኣፍልጦ ጌርካ ግን ብምንታይ? ብፍልጠት ኢኻ ክትብድሆ ዘለካ። እዚ ከቢድ ብድሆ ሕጂ እንታይ የድልየካ? ተሳትፎ፣ ኣበርክቶን እንታይ ንብል? ናይቲ ውልቀ ሰብ፣ ናይ ሕብረተሰብ፣ ናይ ኮም ኩሉ ኣለዎ ኢና። ኣብ 44 ንኡስ ዞባታት ኣብ ሜላታት ኣተኣላልያ ምስ ኣእምሮኣውን ምዕባለኣውን ስንክልና ዝነብሩ ቆልዑ ዝምልከት ስልጠናታት ከም እተዋህበ ዝሓበረ ሌተናል ኮሎኔል ብርሃነ፣ ወለዲ ንውላዶም እናኣለዩ ምንጪ ቁጠባዊ እቶት ንዝረኽብሉ ንጥፈታት ንምትእትታው ምስ መሻርኽቲ ብምትሕብባር ዝተፈተነ ናይ ምጥያስ መደብ ተመክሮ ተቐሲምዎ ከም ዘሎ ኣብሪሁ። ኣብዚ ዝሓለፈ እዋናት፣ ንኣብነት ኣብ ውሽጢ እዚ ክልተ ዓመት ንበሎ፣ ቅድሚኡ ዝነበረ እዋናት እውን ማሕበር ጎስጓስ ከካይድ ጸኒሑ፣ ስልጠና ከካይድ ጸኒሑ። ንወለዲ ከመይ ገይሮም እዮም ደቆም ክኣልዩን ከመይ ገይሮም ደቆም ክሕብሕቡን ከመይ ገይሮም ደቆም ከማዕብሉን ኣብ ዝብል ስልጠናታት ክህብ ጸኒሑ። እዚ ምስ መሻርኽቲ ብምትሕብባር ዝግበር ስልጠናታት እዩ። ናይዞም ቆልዑ ማሕበራዊ ድሕነት እንድሕር ክረጋገጽ ኮይኑ፣ ማሕበራዊ ውሕስነት ናቶም ከኣ እንድሕር ኣብ መወዳእታ ክሳይ ኮይኑ ሲ፣ መን እዩ ክጸሮ ዘለዎ? እቲ ሕብረተሰብ፣ እቲ ኮም፣ እቲ መንግስቲ፣ ኩሉ እዩ ክጸሮ ዘለዎ። ስለዚ ኣብዚ መዳይ እዚ ኢና ንሕና ንጽዕር ዘለና ማለት እዩ። ኪዮስክ ዝገበርናሎም ኣለዉ ኣብ ዝተፈላለዩ ቦታታት። ካብ መጠን ንላዕሊ ከኣ ዓቕሚ ንዝሰኣኑ ከኣ ነቶም ውላዶም ጥራይ ካብ ምእላይ ሓሊፎም ካልእ ክገብሩ ዘይክእሉ ከኣ፣ ከምዚ በዓል ዓሰብ እውን ሓንቲ ንእሽተይ ፎርኖ ተኺልና እውን ዘጣሒስናዮም ኣለዉ። ካብኣ እቶቶም ረኽቡ፣ እሶም ግን ቀጻሊ ነቲ ውሉዶም ጥራይ ንኽኣልዩ ንምግባር ማለት እዩ። ለበዳ ኮሮና ቫይረስ ዝፈጠሮ ጸገም ንምቅላል፣ ማሕበር ምስ ዝምልከቶም ኣካላት ብምውህሃድ፣ ን1180 ጽጉማት ስድራ ቤታት ዓይነታዊ ደገፍ ከም ዝገበረ እውን ኣፍሊጡ። ኣእምሮኣውን ምዕባለኣውን ስንክልና ሕማም ዘይኮነ፣ ሓደ ዓይነት ኩነተ ህላወ እዩ ዝበለ ሌተናል ኮሎኔል ብርሃነ፣ ሚኒስትሪ ጥዕና ኣብ ማእከላት ጥዕና ቀዳምነትን ነጻ ኣገልግሎትን ከም ዝረኽቡ ምግባሩ ንወለድን ማሕበርን እፎይታ ምዃኑ ሓቢሩ። ኣብ መዳይ ትምህርቲ ድማ፣ ኣብ መላእ ሃገር ምስ ኣእምሮኣውን ምዕባለኣውን ስንክልና ንዝነብሩ ህጻናት ዘምህራ 19 ክፍልታት ውሁድ ትምህርቲ ከም ዘለዋ፣ ካብዚኤን እተን 11 ኣብ ዞባ ማእከል ከም ዝርከባ ጠቒሱ ድማ፣ ብቑጽሪ ንምዕባየን ጻዕርታት ይካየድ ከም ዘሎ ኣነጺሩ። ሕጂ ኣብዚ እዋን እዚ ብዛዕባ ኦቲዝም ብዙሕ ሰብ መግለጺ ይገብር፣ ብዙሕ ሰብ ይገብር። ብዛዕባ ዳውን ሲንድሮም ብዙሕ ሰብ መብርሂ ይገብር። ብዛዕባ ኣብቲ ቀደም እዋናት ሕጂ ውሉዱ ዝሓብእን ውሉዱ ዝኽውልን ዝነበረ ሎሚ ኣደ ውሉዳ ሒዛ ክትከይድ፣ ኣቦ ውሉዱ ሒዙ ክከይድ ከምዚ ተራ ነገር እናኾነ ከይድ ኣሎ። እዚ ንባዕሉ ንቕሓት ዝፈጠሮ እዩ። ወለዲ ብዛዕባ ኣእምሮኣዊ ምዕባለኣውን ስንክልና ተጠርኒፎም ንመሰልን ረብሓን ናይዞም ደቆም እዮም ዝጣበቑ ዘለዉ። ከምኡ ስለ ዝኾነ ሕጂ ኣብዚ ዝሓለፈ እዋናት ንትምህርቲ ዝምልከት ወለዲ ደቆም ንትምህርቲ ክሰዱን ኣብ ትምህርቲ ከም ዝሳተፉን ኣብ ምግባር እዚ ማሕበር ጻዕርታት ገይሩ እዩ። ሃገራዊ ማሕበር ኣእምሮኣውን ምዕባለኣውን ስንክልና ኣብ ወርሒ ሕዳር 2010 ዝቖመ ኮይኑ፣ ኣብዚ ግዜ እዚ ልዕሊ 3500 ኣባላት ኣለውዎ። ዝኸበርኩም ተኸታተልትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለስ ኢና። ምሳና ጽንሑ። ሃገራት ምዕራብ፣ ሩስያ ኣብ ልዕሊ ዩክሬን ውግእ ክትከፍት ከም እትኽእል ብምውቃስ፣ ዜጋታተን ካብ ዩክሬን ክወጹ ብምእዛዘን፣ ነቲ ኩነታት ካልእ ኣንፈት የትሕዝኦ ከም ዘለዋ መንግስቲ ሩስያ ሓቢሩ። ኣሜሪካን ብሪጣንያን ዝርከበን ሃገራት ምዕራብ፣ ሩስያ ኣብ ዝኾነ እዋን ንዩክሬን ክትወርር ከም እትኽእል ብምግላጽ፣ ዜጋታተን ኣብ ውሽጢ 48 ሰዓታት ክወጹ ኣዚዘን ኣለዋ። ይኹን እምበር፣ ንዩክሬን ንምውራር ድሌት ይኹን መደብ ከም ዘይብላ እትገልጽ ሩስያ፣ እቲ ስጉምቲ መቐጸልታ ናይቲ ኣብ ምብራቕ ኤውሮጳ ክህሉ ዝደልዮ ወተሃደራውን ጸጥታውን ቅልውላው ምዃኑ ኣፍሊጣ። ኣብቲ ዞባ ህላዌኣ ንምርግጋጽ ክትሰርሕ ዝጸንሐት ኣሜሪካ፣ ኣብ ዝሓለፈ ቀረባ መዓልታት 3000 ተወሰኽቲ ወተሃደራት ከም ዝለኣኸት ይዝከር። እዚ ሃገራት ምዕራብ ዝገብርኦ ዘለዋ ናይ ውግእ መናፍሕ ኣብ ልዕሊ ህዝቢ ዩክሬን ከቢድ ጸቕጢ ፈጢሩ ከም ዘሎ እውን ፕሬዚደንት ቮላድሚር ዜሌንስኪ ኣብ ዝሓለፈ ቀረባ ሳምንታት ሓቢሩ እዩ። ኣብ 2014 ኣብ መንጎ ሩስያን ዩክሬንን ዝተፈጥረ ዘይምቅዳው ብዘተ ክፍታሕ እናተኻእለ፣ ብሰንኪ ምትእትታው ሃገራት ምዕራብ ናብ ውግእ ከየምርሕ ኣብ ዘስግኣሉ ደረጃ በጺሑ ኣሎ። ኣብ ኤውሮጳ ተኸሲቱ ዘሎ ሕጽረት ጸዓት ኣብቲ ኣህጉር ከቢድ ማሕበረ ቁጠባዊ ጸገማት ፈጢሩ ከም ዘሎ ጸብጻባት ሓቢሮም። እቲ ተርእዮ ኣብ ዝሓለፈ ዓሰርተታት ዓመታት ኣብቲ ኣህጉር ካብ ዝተኸስተ ተመሳሳሊ ሕጽረት ዝኸፍአ ምዃኑ እዮም እቶም ጸብጻባት ሓቢሮም። ኣብቲ ኣህጉር ተኸሲቱ ዘሎ ልዑል መጠን ቀዝሒ ጠለባት ብምውሳኹ በቲ ሓደ፣ ቀረብ ብምጉዳሉ ድማ በቲ ካልእ እቲ ጸገም መሊሱ ክገድድ ከም ዝኽእል ክኢላታት ይእምቱ። ብጉዳይ ዩክሬን ኣብ መንጎ ሩስያን ሃገራት ምዕራብን ተኸሲቱ ዘሎ ምትፍናን እውን ከፊላዊ ጠንቂ ናይቲ ሕጽረት ምዃኑ ይጥቀስ። ሓያሎ ሃገራት ኤውሮጳ ናይ ጸዓት ጠለባተን ኣብ ሰደድ ሩስያ ከም ዝምርኮስ ዝፍለጥ እዩ። ኣብዚ እዋን እዚ ዋጋ ነዳዲ ኣብ ዕዳጋታት ዓለም ናብ ኣስታት 100 ዶላር ንበርሚል ተጸጋጊዑ ከም ዘሎ ዝጠቕሱ ጸብጻባት፣ ጠለብን ቀረብን ምስ ዘይመዓራረ መሊሱ ክውስኽ ከም ዝኽእል ይእምቱ። መጠን ብርሰት ጫካታት ኣማዞን ናይ ብራዚል ኣብ ወርሒ ጥሪ ናይዚ ዓመት እዚ ምስ ናይ ዝሓለፈ ዓመት ብተመሳሳሊ ወርሒ ክነጻጸር እንከሎ ብሓሙሽተ ዕጽፊ ከም ዝወሰኸ ጸብጻባት ሓቢሮም። ብመሰረት እቶም ጸብጻባት ኣብ ወርሒ ጥሪ ልዕሊ 430 ትርብዒት ኪሎ ሜተር ጫካታት ኣማዞን ከም ዝበረሰ ተፈሊጡ። ተጣበቕቲ ኣከባቢ በቲ ኣብ ጫካ ኣማዞን ዝረአ ዘሎ ልዑል መጠን ብርሰት ንመንግስቲ ብራዚል ይወቕሱ ኣለዉ። መንግስቲ ብራዚል ብርሰት ጫካታት ኣማዞን ንምግታእ ዘካየዶ ዘሎ ጻዕሪ ብሰንኪ ሕጽረት ባጀት ይተዓናቐፍ ከም ዘሎ ክሕብር ጸኒሑ እዩ። ክሊማዊ ለውጢ ኣብ ምግታእን ስነ ህይወታዊ ብዙሕነት ኣብ ምውሓስን ኣገዳሲ ተራ ካብ ዝጻወቱ ጫካታት ዓለም ዝኾነ ኣማዞን በብእዋኑ እናዓነወ ይመጽእ ከም ዘሎ ይጥቀስ። ብቐንዱ ኣንጻር ቻይና ዝቐንዐ ልፍንቲ ዝመስረታ ኣውስትራልያ፣ ኣሜሪካ፣ ጃፓንን ህንድን ኣብ ጉዳይ ዞባ ኢንዶ ፓሲፊክ ምትሕብባረን ከሐይላ ከም ዝተሰማምዓ ኣፍሊጠን። እተን ሃገራት ኣብዚ ስምምዕ እዚ ዝበጽሓ ትማሊ 11 ለካቲት ኣብ ከተማ ሜልበርን ኣውስትራልያ ኣብ ዘቃንዐኦ ኣኼባ ሚኒስተራት ጉዳያት ወጻኢ እዩ። ሚኒስተር ጉዳያት ወጻኢ ኣውስትራልያ ማሪስ ፔይን ኣብ ዝሃበቶ መግለጺ፣ ዕላማ ናይቲ ልፍንቲ ክፉት፣ ጸንባርን ተጻዋርን ዞባ ኢንዶ ፓሲፊክ ክህሉ ምድጋፍ ምዃኑ ሓቢራ። ብዘይካዚ፣ ኣርባዕቲአን ሃገራት ኣብ ምቁጽጻር ለበዳ ኮቪድ-19 ዘካየድኦ ምድግጋፍ ወሳኒ ምዃኑ ሚኒስተር ማሪስ ፔይን ገሊጻ። እቶም ላዕለዎት ዲፕሎማሰኛታት ኣውስትራልያ፣ ኣሜሪካ፣ ጃፓንን ህንድን ብተወሳኺ፣ ብዛዕባ እቲ ሩስያ ኣብ ወሰናስን ዩክሬን ተካይዶ ዘላ ወተሃደራዊ ምንቅስቓስ ዓሚዩቕ ዝርርብ ከም ዘካየዱ ተቓሊሑ። ቻይና ነቲ ልፍንቲ ብናይ ዝሑል ኲናት ኣተሓሳስባ ዝተሃንጸ ንኻልኦት ሃገራት ዘነጻጸረ ጉጅለ ክትብል ምግላጻ ዝፍለጥ እዩ። ብቁጠባዊ፣ ጂኦፖለቲካዊ ረብሓታትን ካልእ ሓያሎ ጉዳያትን ምስ ቻይና ዘይተቃደወት ኣሜሪካ፣ ገስጋስ ቻይና ንምዕንቃጽ ኣብ እተካይዶ ምንቅስቓስ ደገፍ ካልኦት ሃገራት ንምርካብ ዝተፈላለየ ልፍንታት ኣብ ምምስራት ተጸሚዳ ከም ዘላ እዮም ተንተንቲ ህልው ኩነታት ዝገልጹ። መንግስቲ ሪፓብሊክ ደቡብ ኣፍሪቃ ኣብ ሃገሩ ዘሎ ክቱር ድኽነት፣ ሽቕለት ኣልቦነትን ዘይምዕሩይነት መነባብሮን ቅቡል ከም ዘይኮነ ብምግላጽ፣ ለበዳ ኮቪድ-19 ዝፈጠሮ ቁጠባዊ ጸቕጢ ንምፍዃስ ዝተጀመረ ናይ ማሕበራዊ ደገፍ መደባት ክቕጽል ከም ዝሰርሕ ኣፍሊጡ። ፕሬዚደንት ሰሪል ራማፎሳ ኣብ ዝሃብዎ መግለጺ፣ እቲ ብምኽንያት ለበዳ ኮቪድ-19 ዝተወስደ ስጉምቲ ልዕሊ 10 ሚልዮን ዜጋታት፣ ማለት ኣስታት 15 ሚእታዊት ካብ ጠቕላላ ብዝሒ ህዝቢ እታ ሃገር፣ ካብ ጥሜት ከም ዘናገፈ ሓቢሩ። ኣብ ወርሒ ሓምለ 2021 ብምቕያድ ፕሬዚደንት ነበር ጃኮብ ዙማ ዝተወልዐ ህዝባዊ ተቓውሞታት ነዊሕ ከይጸንሐ፣ መንግስቲ ንዘሎ ክቱር ድኽነትን ሽቕለት ኣልቦነትን ንምቅላል ስጉምቲ ክወስድ ብዝጽውዕ ሰልፍታት ከም ዝተዓብለለ ጸብጻባት ይጠቕሱ። ኣብቲ ምርሳይ ብሕታውያን ትካላትን ግጭትን ዝተራእየሉ ህዝባዊ ናዕቢ ብውሕዱ 300 ሰባት ከም ዝሞቱ ናይ ሽዑ ጸብጻባት ይሕብሩ። ብ5ን 6ን ለካቲት ኣብ ማዳጋስካር ዘጋጠመ ባትሲራይ ዝብል ስም ዝተዋህቦ ህቦብላዊ ማዕበል ህይወት ልዕሊ 120 ሰባት ከም ዝቐዘፈ መንግስቲ እታ ሃገር ትማሊ 10 ለካቲት ኣብ ዘውጽኦ መግለጺ ኣፍሊጡ። እቲ ባህርያዊ ሓደጋ ኣብ ልዕሊ ኣባይትን ትሕተ ቅርጽን ብዘውረዶ ዕንወት 62,000 ህዝቢ ብዘይ መጽለሊ ዝተረፉ ዝርከብዎም ልዕሊ 110,000 ሰባት ተጸበይቲ ህጹጽ ሰብኣዊ ረድኤት ኮይኖም ከም ዘለዉ መንግስቲ ማዳጋስካር ሓቢሩ። በቲ ተፈጥሮኣዊ ሓደጋ ኣብ ሰፊሕ ክፋል ማዳጋስካር ብሓፈሻ፣ ብኸቢድ ብኣሉታ ኣብ ዝተጸልወ ደቡባዊ ምብራቕ እታ ደሴታዊት ሃገር ድማ ብፍላይ ሓያሎ ኣባይቲ፣ ፋብሪካታት፣ ሆቴላት፣ ሆስፒታላት፣ ኣብያተ ትምህርትን ናይ ሕርሻ መሬትን ብምዕናዉ መንግስቲ ኣህጉራዊ ደገፍ ሓቲቱ ኣሎ። ኣብ ሰፊሕ ክፋል እታ ሃገር ኣገልግሎት ኤሌክትሪሲቲ፣ ጽሩይ ዝስተ ማይ፣ ቴሌፎንን ኣገልግሎት መጓዓዝያ ምድርን ኣቋሪጹ ከም ዘሎ ዝገልጹ ጸብጻባት፣ ስግኣት ማይ ወለድ ሕማማት ከም ዘሎ ይሕብሩ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ከዘኻኽረኩም። ፕሬዚደንት ኢሳያስ ብምኽንያት ዝኽሪ ስርሒት ፈንቅል ኣብ ሓወልቲ ሰማእታት ጥዋለት ኣኽሊል ዕምባባ ኣንቢሩ። ኣብ ዞባ ማእከል ሸፈነ ክታበት ኣዴታትን ህጻናትን ልዕሊ 99 ሚእታዊት በጺሑ። ኣብ ንኡስ ዞባ እምኒ ሓይሊ ብቕዓት ተምሃሮ ንምሕያል ብውህደት ክስራሕ እዩ። ሃገራት ምዕራብ ንጉዳይ ዩክሬን ካልእ ኣንፈት የትሕዝኦ ከም ዘለዋ ሩስያ ወቒሳ። ኣብ ኤውሮጳ ተኸሲቱ ዘሎ ሕጽረት ጸዓት ከቢድ ማሕበረ ቁጠባዊ ጸገማት ፈጢሩ። መጠን ብርሰት ጫካታት ኣማዞን ኣብ ዝሓለፈ ወርሒ ጥሪ ብሓሙሽተ ዕጽፊ ወሲኹ። ዜና ተፈጺሙ። ደሓን ወዓሉ።